ሰላም ካብ ቀረባን ድሑቕን ንመደባትና መደባት ኣለና ሚድያ ቲቪ ኣብ ደገቢ ኢንተርነት ኣብ ሃገርና ኤርትራ ሃገራት ኣፍሪቃን ማእከላይ ብራንካ ብኤርሳት ትከታተሉና ዘለኹም ካብዚ ካብ ሃገረ ካናዳ ከተማ ቶሮንቶ ዘሎ ስቱድዮና ዝኸበረ ሰላምታና ይብፃሕኩም። ሎሚ ድሮ ናይ ክሪስትማስ እዩ፣ ድሮ ናይ ልደት ናይ ፈረንጂ ልደት ልደት ጥልያን ባሃል ነይረ ቀደም እሞ። ንኩለኹም ኣብ ዓለም ዘለኹም ምእመናን ክርስትያን ኤርትራውያን ዮሃና እንኳዕ ዝብፃሕኩም፣ ርሑስ በዓል ልደት ከዓ ይግበረልኩም ክንብል ንደሊ። ንሎሚ ኣብዚ ዕለት እዚ ኤህ ዝብል ኣርእስቲ ሒዘልኩም መፅእ ኣለኹ። ሕፅር ዘለት እያ ብክልተ ፊደላት። እዚ ከዓ ምናልባት ትግምትዎ ትህሉ እዚ ኤህ እዚ ኤህታ ሳብ ክንደይ መስጣኸም ዘለዎ ካብ ዝተፈላለየ እዋን ብተመክሮን ብሕልናናን ክንሪኦ ፀንሕና ኣብ ዕድሜና ካ ዘባሃለልናዮ ጉዳይ ስለ ዝኾነ ነዚ ሓዱሽ ወለዶ እዚ ኤህ እዚ ከነካፍሎ። ኤህ ክበሃል ዝግብኦ ከዓ መን እዩ? ሓቢርና ክንሪኦ ኣብ ሕብረተሰብና ንሓደ ርጉም ንሓደ ጨካን ወይ ንሓደ ኣዝዩ ሓደገኛ ዝኾነ ውልቀ ሰብ ኤህ ኣባህሉኒ ይበሃል እዩ። ኣራጉሙና ይበሃል፣ ኤህ ኣባህሉና ከዓ ይበሃል እዩ። እምበኣር ሕጂ ሕብረተሰብ ኤርትራ ጥራይ ዘይኮነስ ከባቢና ሃገራት ፈሊጦኖ ነዚ ኩሉ ዘሎ ሽግር ነዚ ኩሉ ዘሎ ምቕታልን ምርሻንን ስደትን ከባቢና ጥራይ ዘይኮነ ዓለምን ፈሊጥዎ ኣዝዩ ኣሰቃቂ ዝኾነ ተግባራት ኣብ ጎረቤትና ትግራይ ይካየድ ከም ዘሎ ዓለም ንባዕላ ናይ ዓይኒ ምስክር ኮይና ትሉ ዘላ ግዜ እዩ። ስለዚ እዚ ከምዝኣመሰለ ኣዝዩ ሓደገኛ ኣካይዳ ኣቐድማ ኣቢልና ዘለና ርእቶታት ክንገልፅ ፀኒሕና ኢና፣ ግምጋምና እውን ክንነግር ፀኒሕና። እዝኒ ዘለዎ ክሰምዖ ክእል፣ ዓይኒ ዘለዎ ከዓ ክርኢ ክእል። እቲ ኩሉ ዘሎ ጉዳይ ከዓ መፂኡ ኣሎ ተደራሪቡ። ከምዚ ዕቋር ማይ ዝበሃል ኣሎ። ዕቋር ማይ ኣይሂ ወይ ማይ ኖህ ዝበሃል ኣብ ጥንቲ ሕጂ ከዓ ከምኡ እዚ ክልተ ዓመትን ፈረቓን ኣብ ልዕሊ ሰማያት ትግራይን ኣብ ልዕሊ ሰማያት ኤርትራን ዘጢጡ ዝነበረ ደበና ፀሊም ደበና ቅድሚ 50 መዓልቲ ሰሪቡስ እቲ ሰርቡ ሃሪናዮ ካብ ሰማያት ማይ ውዒ ኮይኑ ወሪዱ ህዝቢ ለብሊቡ ህዝቢ ከዓ ቀዚፉ ኣሎ። ስለዚ ኤህ ነዞም ጨካናት ብፍላይ ከዓ ነዚ ጋኔን ዓድሃሎ እቲ ኩሉ ክፍኣት ግብሪ እቲ ኩሉ ሕንፃፅ እቲ ኩሉ ሕሽኽሽኽ ካብኡ ዝተበገሰ ምዃኑ ኣይሰሓትና እየ። መራሒ 4 ኪሎ ከዓ ከም ሓደ ነቢ ገይሩ ስለ ዝረኣዮ ንኩሉ ንሱ ዝበሎ ከተግብር ግድነት ስለ ዝነበረ እቲ ሕንፃፅ ህዝቡ ንምጥፋእ ሓንጎ ፋይሉ ተቐቢሎ እምበኣር ሕጂ ብትክክለኛ ዝኾነ ፍርዲ ክንፈርድ ሰባት ስለ ዝኮንና ናይ ሕልና ጉዳይ ክንዛረብ ናይ መርሓስ ፍርድን ግዜኡ ኣወንዚፍና ብሕልናና ክንፈርድ ግዜ ይሓተና ኣሎ። ኣብዚ ዝፀንሐ ናይ 50 መዓልቲ ደብዳብን ህልቂትን ሳብ ክንደይ ዝኣክል ህዝቢ ተማዛቢሉ ስለምንታይ ሰላማዊ ህዝቢ ክሳብ ክንዲ ዚ ዝመዛበል ኣይ ህዝብናን እዩ ኣይበሃልን እዩ ዓሻ ዝኾነ ኣዘራርባ እዩ። ሰባት ስለ ዝኮናስ ኣብ ከምዚ ዝኣመሰለ ሃገር ብዕልቕልቕ ናይ ማይ ክንዲ ዝጠፍኦም ክበሃል ከሎ ሰባት ስለ ዝኮንካ ዝስማዓካ እዩ ትብል ትጉሂ። ኣብ ከምዚ ዝኣመሰለ ሃገር ከዓ ብናይ ሓዊ ባርዕ ከምዚ ኮይኑ ክትብል ከለካ ስማዓካ። ኣብ ዘለነይ ሃገር ሓደ መንእሰይ ከምዚ ኮይኑ ተቐትሉ ወይ ከምዚ ኮይኑ መይቶ ትብል ዝበሃል ኣብ ዜና ክንሰምዐ ከለና እውን ንሓዝን። ምክንያቱ
سب سلا زغنة حوي قاصلو اغوان فو اب تحوي سبات ميتوم كبال قولو ناي بحق اسمعك ايو انت هنا جنجي كلتيم زي مراحتي نعامتن نقلت عامتن فرغان استدالو لو ازي حرقني زغنة وفري نتو وفري جميرو رينا يخا قدم ابتي سساتا زنور لغزيه መንግስቲ ኢትዮጵያ ወይ ንጉስ ኃይለ ሥላሴ ጓና ስለ ዝኾነ ንህዝቢ ኤርትራ ኤርትራ መሬታን ባህራን እንበር ህዝበ አይድሌንን ዩ ብዝብል አተሓሳስባ ወይ ሰረተ እምነት አመታሕት ንዝነበረ ህዝቢ ኤርትራ ብሙሉ ክጠፋ ኣለዎ ክቅተል ኣለዎ ዓድታት ከክነድድ ኣለዎ ኢሉ ከምኡ ስለ ዝኾነ ዘርከብናሉ ግዜ ስለ ዝኾነ ክንደይ ህዝቢ ተሓሪዱ ክንደይ ህዝቢ ብጥይት ተቐቲሉ ክንደይ ዓድታት ከዓ ነዲደን ካብ ዑናን በሲግድራን ጀሜርካ ክሳብ ዓዲ ብርሂምን ዓይለት ጎሞትን እዚ ኩሉ እዚ ኣብ ግዜ ሃይለ ስላሴ ዝነደደ ምክንያቱ እቲ ህዝቢ ኣይድልየናን እዩ ስለተባሃለ ኣብቲ እዋንቲ ጥኑሳት ብሳንጃ ተዘልዚለን ክትዛረበሉ እውን ዘስካሕክሕ ኤህ ዘብል ኣዝዩ ሓደገኛ ግፍዒ መን ይኣምኖ ጥኑሳት ነፍሰ ጾራት ኣብ ትሕቲ ገረብ ዓዳይ ኣብ ትሕቲ ኣቁፅልቲ ሓሪሰን ብዘይ ዝኾነ ይኹን ረዳት ብዘይ ዝኾነ ይኹን ረድኤት ሓንቲ ኣደ ኣብ በረኻ ኣብ ትሕቲ ገረብ ኣብ ትሕቲ ዓዳይ ተጋላጊላ ክበሃል ከሎስ መን ኣምን ካብ 69 መወዳእታት ሕጂ ከዓ ተመሊስና ክንሪኦ ከለና ታሪክ ተደጊሙ ብሰንኪ እዚ ቄናን ሓደገኛ ዝኾነ ሕንፃፅ ናይዞም ክልተ ዲያብሎሳት ከዓ ልክዕ እዚ ህዝቢ ትግራይ ተማዛቢሉ ንብረቱ ጠፊኡ ተሰዲዱ እዚ ደረጃ ፅሑፍቶ እዚ ብታሪክ ዝነበረ ቀደም ሕጂ ከዓ ተደጊሙ እዚ ከዓ ኩሉ ሓንፃፅ እዩ ጋኔን ዓድሃለ እዩ ኣብ ካልኣይ ንኸይኒ ኢና እቲ ውልቀ ምልካዊ ክኸውን 30 ዓመት ኣብ ስልጣን ክፀንሕ ንጉሰ ነገስ ዘኢትዮጵያ ክበሃል ከይደቀሰ ዝውዕልን ዝሓድርን ሓላሚ ሕልሚ ሓላሚ ዘይዓቕሙ ሕልሚ ዝሓልም ሓድሽ ሓይሊ ሒዙ ዝኸይድ ንናይ ገዛ ርእሱ ህዝቢ ክንዲ ዝደኣክል ምጭፍጫፍ ክገብር ክንዲ ዝደኣክል ቅርሕንቲ ኣብ ውሽጢ ህዝቢ ክፈጥር ሓላፍነት ኣልዎ ጥራይ እዩ ናይ ብሓቂ ኢትዮጵያዊ መራሒ ነይሩ እንተ ዝኸውን ንህዝብታት ዝሓስብ ነይሩ እንተ ዝኸውን ፍቕሪ ናይ ህዝቢ ሓድነት ናይ ህዝቢ ዝደሊ ነይሩ እንተ ዝኸውን ከምዚ ክገብር ኣይምኽኣለ ምስ ምንታይ ዝቁጠር እዚ ኣዝዩ ኣገራምን ኣዝዩ ኣሸጋርን እዩ ክንደይ ህዝቢ ተመዛቢሉ ኣብ በረኸታት ሰፊሩ ኣሎ ክንደይ ንብረት ከ ናይ ህዝቢ ተሰሪቁ እንተዘሚትና ኣሎ ክንደይ ህዝቢ ከ ተሰዲድ ኣሎ ኣብ ከምዚ ዝኣመሰለ ስደት ከዓ ዘስካሕክሕ ስደት ብጅምላ ምቕታል ምጭፍጫፍ ጥራይ ዘይኮነ ብጅምላ ከዓ ስደት ናብ ሱዳን ህዝቢ ተሰዲዱ ልክዕ እቲ ናይ ቀደም ዝነበረ ናይ ስሳታት ኣብ ኤርትራ ዝኩሉ ህዝቢ መታሕት ብምልኡ ንብረቱ ዛሕዛሕ ኢሉ ከብቱ ጥሪቱ ኣግማሉ ገዲፉ እግርያው ፅኒ ኢሉ ናብ ሱዳን ዝሃድመሉ ዝነበረ ሕጂ ካ ልክዕ እግርያው ፅኒ ኣደ ቆልዑታ ገዲፋ ተሃድም ቆልዑት ወለዶም ገዲፎም ይሃድሙ ጥኑሳት ከዓ ኣብ መንገዲ ሓርሳ ኤህ ዝበሃል እዚ እዩ ኣብ መንገዲ ኣብ ትሕቲ ገረብ ኣብ ሑፃ ኣብኡ ይጋላገላ ሓደ ቆልዓ ኣብኡ ትሓርስ ኣደ ማንታ ከዓ ኣብኡ ትሓርስ ማንታ ቆልዑት ሒዘን ኣብኡ ይጋላገላ ብሰንኪ ጋኔን ዓድሃሎ እዩ ንሕና ኤርትራውያን ክነስተውዕለሉ ዝግባኣልና ጉዳይ እምበር ምፅምፃብ ክህሉ እዩ ኣሸጋሪ እዩ ኣለና ሚድያ ቲቪ ተጣበቕቲ ናይ ሕልና ሰባት
ተጣበቅቲ ናይ ሰባት እምበር ካልእ ዕላማ የብልና ቀናናን መንነትናን ዜግነትናን ኤርትራውያን ኢና ግን ኣብ ዓለም ኣይኮኑን ዶ ኣብ ጎረቤትናን ምሳና ዝነብር ህዝብን ክንዝዝኣክል ፀዊኻ እውን ዘይውዳእ ፀብፂብካ እውን ዘይውዳእ ግፍዒ ኣብ ዝኾነ ይኹን ኩራዕ ናይ ዓለም ንዝረአ ከምኡ ዝኣመሰለ ኣሰቃቂ ተግባር እውን ብሕልናና ንኽንኖ ኢና እዚ ጉዳይ እዚ ከዓ ምሳና ብሓባር ዘሎ ኣብ ቀረባ ዘሎ ኣቃጫጭ ክዛረቡ ከለዉ ከዓ ንሰምዖም ኣለና እቲ መራሒ 4 ኪሎ ንናቱ ካቢነ ኣኪቡ ዝሓለፈ እዋን ገሊፅሎም ካብ ሽረ ጀሚርካ ኣክሱም ዓድዋ ሰለክለኻ ዓዲግራት ክሳብ ኩሉ እዚ ሰራዊትና ኩሉ ከምዚ ለከይድ ከሎ ሓደ ሰብ እውን ኣይቀተልናን ኢሉ እንታይ ታይ ኣይቀትሉ እዚ እውን ብድዕን ንዕቀትን እዩ ስለዚ እንድሕሪ ኣይቀተልናን ኢሉ እቶም ዝተቐትሉ ብናቱ ኣጋማግማ ሰባት ኣይኮኑን ሰባት ኣይኮኑን ኣጣል ይቀትሉ ወይ ኣባጊዕ ይቀትሉ ወይ እንስሳ ከብቲ ይቀትሉ ሓደ ሰብ ኣይቀተልናን እቶም ናቱ ዘለዉ ልኡኻት ኣብ ዝተፈላለዩ ኩርናዓት ዘለዉ ከዓ ናቱ ወግዓውያን ኣፈኛታት ከዓ ልክዕ ኩራዛኒ ኣቦሓዛ ከምታ ንሱ ዝበላ እዮም ክብሉ ክደጋግሞካ ፀኒሐ እዮም ዘረባታት እዚ ስለዚ ኤህ ነዚ ወሪዱ ዘሎ ኣብ ስእሊ ርኢኻ እውን ክትኣምኖ ዘይትኽእል ኣሸጋር ዝኾነ ፍፃሜታት ወሪዱ ዘሎ ኤህ ዘብል እዩ ምክንያቱ እቲ ዕላማ ከተሃሪሙ ዶ ወፍሪ ከምዚ ጌርካ ንህዝቢ ባዕሌት ምብትታን ብኻራን ብኣፍራዛን ህዝቢ ከምዚ ጨፋጨፍ ምግባር ወዳጀ መራሒ ኣበይ ተዓሊሙ ኣበይ ተማሂሩ ከምዝኣመሰለ ንኣዳም ገረሞ እዩ ህዝቢ ምስ ህዝቢ ምጭፍጫፍ ብሄር ምስ ብሄር ምጭፍጫፍ እዚ ጉዳይ እዚ ኣዝዩ ኣሸጋሪ እዩ ምክንያቱ ካብ ቅድም ክንገልፆ ፅኒሕና ኢና ኢሳያስ ዝረገፃ መሬት ኩሉ ግዜ ሓውን ኩናትን ህኮትን ከም ትኸውን ኣፀቢቕና ተዛሪብና ኢና ካብ ቅድሚ 2 ዓመታት ሒዝና እዚ ጉዳይ እዚ ብጣዕሚ ሓደገኛ ምኳኑ እቲ ኣካይዳ ክንገልፆ ፀኒሕና ኢና ግምጋምና ኸም እዩ ምክንያቱ ኢሳያስ ኣብ ዕግርግርን ኣብ ህኮትን ኣብ ኩናትን ዝነብር ጨካን ዘመናዊ ሽፍታ እዩ ናይ ዘመንና ሽፍታ ቀደም ሽፍታ ስኳ ምሕር ሎሚ ኣብ ዝኾነ ይኹን ጉዳይ ኣብ ቅድሚ ዞም ጨካና እዚኣቶም ምሕረት ዝበሃል ነገር የለን ቀደም ከምዚ ክገልፆ ፀናሓኩ ኣብ መወዳእታ ስሳታት ዝነበረ ኣስላም ኣጥፍእዎም ከልከሉ ሃይለ ስላሴ ኣብዚ ኩሉ ጦር ሰራዊትን ኮማንድስን ከይዶም ህዝቢ ክርሽኑን ክቀትሉ ከለዉ እዝከረኒ ሰብ ዛግር እንተለኹም ዓበይቲ ሰብ ካርነሽም እንተለኹም ዓበይቲ ኣብቲ እዋንቲ ኣብ ከባቢ ፍልፍል ኣብ ከባቢ ሰሎሙና ዝነበረ ግፍዕታት ኣብ ከባቢ ዓዲ መሓመድ ዕመር ዝነበረ ግፍዕታት ኣፀቢብኩም ትዝክርዎ ካብ ዓዲ መሓመድ ዕመር ኣቦይ በኺት ዝተባሃለ ኣብቲ እዋንቲ ቅተሎ ቅተሎ ክበሃል ከሎ ምስ ጦር ሰራዊትን ኮማንድስን ኣብ ሓደ ፀባብ መንገዲ ጎፎጎፍ ተራኺቦም ጎፎጎፍ ኣቦይ በኺት ክሃድም ጦር ሰራዊት ከዓ ንሃድን ሰባት ክቐትሉ እናኸዱ ከሎ ጎፎጎፍ ተራኺቦም ትዝገርም ኣቦይ በኺት ኣስላማይ እዩ ኣስላማይ ከሎ ኣቦይ በኺት ግን ጭንቂ ዝፈጠሮ ጉዳይ ስለ ዝኾነ ስለማርያም ስለ ማርያም ኢልዎ ሰላማይ ክንስስ ስለ ማርያም ኢሉ ተኣዛዝኣዊ ዝነበረ ግደፎ ከይተቐትሎ ማርያም ትተሓጎስ ኢልዎ ማርያም ትተሓጎስ ኣቦይ በኺት ከዓ ድሒኑ ዓዲ ኣትዩ ኣብ ገዛና መፂኡ በሊዑን ሰትዩን ቡኑ ሰትዩ እዝከረኒ ኣቦይ በኺት ስለ ማርያም ኢሉ
እቲ ኣዛዝኻ ሃገር ሎሚ ዘሎ ግን ከምኡ ይኮነን። ስለ ማርያም በል፣ ስለ ምንክኤል በል፣ ስለ ኢየሱስ በል። ሎሚ ቅተሎ ረሽኖ ኣይኮነን ዶ ስለ ማርያም ዝበለ እንዳ ማርያም እንዳ ምንክኤል ታቦት ተደፊሩ ኣድባራት ተደፊሩ ተገይሩ ዘይፈልጥ ነገራት ነውሪ ጥበናጅ ሒዝካ ኣብ ማእከል ቤተ ክርስትያናት ሰይጣናዊ ተልእኾ ሰይጣናዊ ዘይነበረ ቅድሚ ሕጂ ዘይተረአየ ከምቲ ቀደም ንሰምዖ ዝነበሩ ናብ ግዜ መሓመድ ግራኝ ዝበሃል መሓመድ ግራኝ ዝበሃል ካብ ሃረር ተበጊሱ ዝገብሮ ዝነበረ ወራርን ወፍርታትን ቤተ ክርስትያናት ኣትዮ እንደይ መፅሓፍ ቅዱታት ከም ዘንደደ ንሰምዕ ንሱ ከዓ ጠንቁ ኣለዎ ሕጂ ካ ልክዕ መፅኡ ዘሎ እዋን ናይ መሓመድ ግራኝ መፅኡ ኣሎ እዚ ጉዳይ እዚ እምበኣር ኤህ ኢልና ኣለና እቲ ዝሓሰብዎ ከዓ ሕጂ እንታይ ኮይኑ ከምዚ ትማሊ ቅድሚ ትማሊ ዝዘርግሕናዮ ቪድዮ ሕቆን ከብድን ኮይኖም ኣይግድን ምክንያቱ እቲ ዝፀንሐ ዘብዘብ ፀንሐ ጉያ ፀንሐ ኣሽካዕላል ኣሀ ኣዳራራስ ከምዝኣንሰለ ሕጂ እንታይ እንዳኮይኑ ኮይ ሕጂ ናቕሓሜ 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 ይኸይድሃሉ ስለምንታይ እቲ ኣብ መንጎ ክልትኦም ዝፀንሐ ዝምድና ዘይቅዱስ ዝምድና እቲ ኪዳን ከዓ ዘይቅዱስ ኪዳን ሰይጣናዊ ኪዳን እዩ ምክንያቱ ከምቲ ገለገለ ምስላታት ዝብሎ ጻድቃናት ከይተቋፀሩ ይራኸቡ ሰይጣውንቲ ከዓ ተቋፂሮም ይጣለሙ ዝበሃል ምስላ ኣሎ ሕጂ ከዓ ናይ እዚኦም ዝምድና ናይ ሰይጣውንቲ ናይ ዲያብሎሳት ዝምድና ስለ ዝኾነ እቲ ናይ ጥልመትን ምጠላምን እዋን ይመፅእ ኣሎ ዲያብሎስ ዓድሃሎ ከዓ ኣይግድሾን እዩ ምንም ኣብዪ ኣይግድሾ ጎረባብቲ ዘሎ ሃገሮት ኣይግድሾ ህዝቢ ኣይግድሾ ንሱ ኣብዛ ግሎብ ከመይ ገይሩ ክነብር ከም ዘለዎ ጥራይ ክሓስብ ዝኽእል ንህዝቢ ኤርትራ ጨፍሊቁ ጨፍጪፉ ፀቒጡ ንኩሉ ደባት ዓፂዩ ህዝቢ ኤርትራ ካብ ዘበነ ገድሊ ዳርጋ 20 ዓመት እንድሕሪ ተመሊሱ ኣሎ ዘበነ ገድሊ ዘነበረ እዋን ካብቶም ኢን እንዳበላዕና ከለና ፍሉይ ጉዳይ ክትገይሽ ከለካ ፍሉይ ጉዳይ ትበልዕ ፍሉይ ጉዳይ ሕሽክብ ትኸይድ ፍሉይ ጉዳይ ግርማይ ወዲ ሃይለ ዝበሃል ሂምቦል ትኸይድ በረኸት ዝበሃል ዓራርብ ትኸይድ ኣሚነ ዝበሃል ፍሉይ ጉዳይ ትዕርፈሉ ሕጂ ከዓ ህዝቢ ኤርትራ ቆፉኡ ተወዲኡ መግቡ ተወዲኡ ናብ ፍሉይ ጉዳይ ናብ ቶሚን ዝኸደሉ ዘሎ ግዜ ኮይኑ እቲ ካብ ኩሉ ዝሕዝን መኪና ምንቅስቃስ ዝበሃል የለን ኣብዚ ዘበን እዚ ኣብዚ ሕጂ ዘለናዮ ክፍለ ዘበን መኪና ምንቅስቃስ የለን ኣብ ኤርትራ ክሰምዕ ከለካሲ ዋዕ ኤርትራውያን ኤርትራዊ ደም ኣለኩም ዶ ታ ናይ ኤርትራ ደምሲ ኣለኩም ዶ ዝኩሉ ዝፀንሐየ ምጭፍጫፍን ዝኩሉ ዝፀንሐየ ምስዳድን ዝኩሉ ክንዘረበሉ ዝፀንሐና ጥራይ ዘይኮነ ሲ ኣብ ማእከል ሃገርኩም ኣብ ማእከል ዓድኩም ኣራዊት ኣቐሚጥኩም ኣለኹም ስጋኹም ወዲኡ ዕፅምትኹም ካ ሕጂ ይግህፅ ኣሎ ትምልኩም ካ ትግሃፅ ኣለኹም ኣብ ኤርትራ ብሽግለታን ካሮን ከምቲ ቀደም ባፅዕ ተታሒዛ መንገዲ ተዓፂኡ ዝበሃለሉ ዝነበረ ናይ ረድኤት የለን ክበሃል ከሎ ሽዑሲ መንግስቱ ሃይለማርያም ካብ ዓሰብ ካ የምፅእ ነይሩ ፊኖን ላምባን ካብ ዓሰብ ኣምፂ ንህዝቢ ኤርትራ ቀሊ ወይ መንግስቱ ሃይለማርያም ሕጂ ከዓ ኩሉ ተዓፂኡ ብሓባር ኣብ ቶሚን ብሓባር ኣብ ፍሉይ ጉዳይ ክትቅለብ ተፈሪዱ እኳ ኣሎ ህዝቢ ኤርትራ እዚ ዘመናዊ ሽፍታ እዚ ተፈላለየ ምክንያታት እንዳገበረ በፅቢፅ ነቲ ፖለቲካ ንግሆን ምሸት እንዳስተያካ ባታ ቴሌቭዥንን ብጋዜጣን ብሬድዮን ሓደገኛ ኣዝዩ ሓደገኛ እዩ ብካሮ ትንቀሳቀስ ኣለካ ጉዳይ የለን መርዓ የለን ካልእ መብፅሓት የለን ኮሮና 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 ተባሂልካ 9 ወርሒ 10 ወርሒ ኣብ ገዛካ ተዓፂኻ ዓለም ኣይተዓፅወትን ንስኻ ግን ስለዘይትፈልጥ ህዝቢ ኤርትራ መራኸቢ እውን ስለዘይብልካ ዓለም እንዳ 2 ወርሒ ገለገለ 3 ወርሒ ዝተዓፀ ኣለዋ ኣብ ገለ ክበዚሕ ከሎካ ሎክዳውን ከዓ ይውስኽ ወርሒ እንተነዋሒ 2 ወርሒ ይውስኽ ኣብዚ ንሕና ዘለናይ ሕጂ
ኣብ ከተማ ቶሮንቶ ምስሊ ተደጋጋሚ ክመፁ ዝፀንሐ ናይ ለበዳ ኮሮና ሕጂ ኣብ ገለ ናይ ቶሮንቶ ን14 መዓልቲ ሎክዳውን ተኣውጅ ኣሎ ኣብ ገለ ከዓ 28 መዓልቲ ማክሲሙም ናይ ህዝቢ ኤርትራ ምድፋን ኣብ መድፈና ግን ከምዚ ዝኣመሰለ ተረኣየ ኣይፈልጥን። ምክንያቱ ሕንፃፅ ናይዚ ዲያብሎስ እዚ ኣዝዩ ሓደገኛ ስለ ዝኾነ እምበኣር ሕጂ ንሕና ምስ ጎረባብትና ብሰላም ክነብረሉ ዝኽእል መንገዲ ክንቅይስ ኣዝዩ ኣገዳሲ እዩ። ምክንያቱ ነባሪ ፅልኢ ኣየድልየናን እዩ። ብሰንኪ ሰባት ዝሰወርዎ ከምዚ ዝኣመሰለ እከይ ተግባራት ኣብ ኣተሓሳስባ ናይ ፅልኢ ዝነብሩ ሰባት ንሕና ኤርትራውያን ከም ህዝቢ መጠን ካብዚ ክንወፅእን ምስቶም ጎረባብትና ብደቡብ ህዝቢ ትግራይ፣ ምስቶም ጎረባብትና ብምዕራብ ህዝቢ ሱዳን፣ ምስቶም ጎረባብትና ብደቡባዊ ምብራቅ ህዝቢ ጅቡቲ ብሓባር ብሰላም ክንነብር ክንክእል ኣለና። ምስ ኩሎም ከባቢና ኣስላም ይኹኑ ክርስትያን ብዘየገድስ እምበኣር ከስ ኤህ ኣባህሉና ይቀኒ ኣለይ።